ሕጂ እውን ሰማያዊ ኣቦና፣ ረድኤት ደሊና ናባኻ ንመጽእ። ንሕና ንቃልካ ክንሰብኮ ክንምህሮ ብቑዓት ኣይኮናን። ስለምንታይ ከም ዝጸዋዕካና እውን ፈጺሙ ኣይተረድኣናን ኣይክርድኣናን ከኣ እዩ። እምበኣር በዚ እዋን እዚ ከምቲ ፍቓድካ ምኽርኻ ሃበና፣ ከም ምኽርኻ ኣዛርበና። ነፍሳት እየን ንቓልካ ዝጽበያ ዘለዋ እሞ ብቓልካ ብጽሓየን። ኣብ ወድኻ የሱስ ክርስቶስን መንግስቱን ግደ ምእንቲ ክህልወን፣ ምኽንያቱ ፍቓድካ እዩ። ባርያኻ ቅባእ፣ ሰማዕቲ ቅባእ። ደገ ቃልካ ክፈተልና ብስም ጎይታና የሱስ። ኣሜን። መልእኽቲ ጳውሎስ ናብ ሰብ ሮሜ ሳምናይ ምዕራፍ ካብ ፍቕዲ 31 ከነንብብ ኢና። እቲ ኣርእስቲ መልእኽትና ግና እዚ እዩ። እቲ የሱስ ዝበሃል ዋሕሰይ። ኣብ ዓድና እንታይ ይበሃል ኣሎ ብዛዕባ ናይ ኢንሹራንስ መጸ? ነቲ ኢንሹራንስ ብቋንቋ ትግርኛ ማለት መድሕን ኢሎም ይጽውዕዎ። ክንደይ እሞ እቲ መድሕን ዝግበር ንመካይን ይኹን ንገዛ ይኹን ንኻልእ ይኹን ወይ ሓዊ በልዖ፣ መኪና እንተላ ትጨፋለቕ ብሓደጋ ተዓዃሊላ ትጠፍእ። እዚ ኣነ ዝዛረበኩም ዘለኹ መድሕን ግና ከምታ ጎይታና የሱስ ክርስቶስ ዝበላ እያ። ካብ ጸጉሪ ርእስኹም ሓንቲ እውን ኣይክትጠፍእን እያ። ስሙ ይባረኽ። ስለዚ እንታይ እዩ እቲ ኣርእስቲ ኢና ንብሎ ዘለና መሊስና? እቲ የሱስ ዝበሃል ዋሕሰይ፣ እቲ የሱስ ዝበሃል ዕቑባይ ኢና ንብል ዘለና። ኣብ ዓድና ሓደ ጎበዝ ንሓደ እንድሕሪ ክሃሰ ኢሉ ጎይዎ እሞ ካልእ በጺሓት እንተሎ ጎዩ ናብኡ ከይዱ ዕቑባ ካብሎ። ንዓቲ ነዲሉ መጺኡ ነዚ ክሃስዮ ዝሓሰበ እቲ ደው ኢሉ መንጎ ኖ ኣይትቐርቦን ኢኻ። ዕቑባኻ ኢሉኒ እዩ። ዋሕሰይ ኩን ኣብ ክንዳይ ሕለፈለይ ኢሉኒ እሞ ኣይትንክፎን ኢኻ እባ። ምናዳ ንሕና ናእሽቱ ከለና እዚ ቅቡል እዩ። ሰባት ከዓ ስለ ዘኽብሩ ዕቑባኻ ምስ ተባህለ ዋላ ሓሪቑ ከሎ ገዲፍዎ ኸይድ። ቅቡል ባህልና ስለ ዝኾነ ሰናይ ባህሊ። እምበር እዚ ንዛረበሉ ዘለና እቲ የሱስ ዝበሃል ዋሕሰይ ግን ካብ ዘለኣለም ዋሕስና፣ ኣብ ግዜ ዋሕስና፣ ኩሉ ምድሓንና ፈጺሙን ደምዲሙን ብኽብሪ ናብ ሰማይ ዓሪጉ ኣብ የማን ኣብ ከኣ ተቐሚጡ ኣሎ። እሱ እዩ ዋሕስና። 24 ሰዓት ሸውዓተ መዓልቲ ኣብ ሰሙን ንሓንቲ ነጻላ ፍረ ጣፍ፣ ፍረ ጣፍ ኣዝያ ደቃቕ እያ። ሓንቲ ዕስሪት ናታ ዝንብል ዘይብል፣ ዓይነታቱ ካባና ዘይክዋላ፣ ዋሕስና ዕቑባና ኣሎና። ንሱ ጎይታና የሱስ። እንደገና መልእኽቲ ጳውሎስ ናብ ሰብ ሮሜ ሳምናይ ምዕራፍ ካብ ፍቕዲ 31። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነ ኸ መን እዩ ዚቃወመና? ሕጂ ኣብቲ 35 36 ፍቕዲ እሞ ንከይድ። ካብታ ፍቕሪ ክርስቶስ፣ ካብታ ፍቕሪ ክርስቶስ ዚፈልየና መን እዩ? ከመዮ ምእንታኻ ሙሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ። ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይስ ሰይፊ? ድሕሪት ክንምለስ ሕጂ ረኣዩ። ካብታ ኣብ ክርስቶስ የሱስ ዘላ ፍቕሪ መን ይፈልየና? ሃዋርያ ጳውሎስ ዝፍክር ዘሎ መስል። ቅኑዕ ፈኸራ፣ ቅዱስ ጃህራ። ምኽንያቱ ጳውሎስ ባዕሉ እውን ምሂሩና እዩ፣ መኺሩና ኸኣ እዩ። ዝፍክር እንተሎ ብክርስቶስ ይፈክር ወይ ዝጀሃር እንተሎ ብክርስቶስ ይጀሃር። ብቐልጽምካ ኣይኮነን ዓርክች። ቅልጽምካ መኾሽሮ ከማን ኣይበቅዕን። ብሕልፊ ምስ ቅልጽም ኣምላኽ ክተነጻጽሮ ከለኻ ማለት እዩ። ካብታ ኣብ ክርስቶስ ዘላ ፍቕሪ እዚኣ ኣየነይቲ ፍቕሪ? መለኮታዊ ፍቕሪ። ካብዛ ፍቕሪ እዚኣ መን ይፈልየና ማለት ከኣ ኣብ መንጎናን ኣብ መንጎ ክርስቶስን መን? መን ጽርዲ ዝኾነ ነገር ክተኽለልና ይኽእል? መን ነታ ፍቕርና መንዚዑ ክወስደልና ይኽእል? ስለዚ እንታይ ይብል ኣሎ ጳውሎስ? እታ ፍቕሪ ክርስቶስ፣ መለኮታዊት ፍቕሪ፣ ገዛኢት ናይ ህይወትና እያ እሞ፣ ምእንቲ ስሙ ክንሓስርን ክንዋረድን ከለና ጌና እሙናት ኮይንና ንተርፍ። ምእንታኻ እዩ። እወ፣ ምእንታኻ ከም ኣባጊዕ ንቕተል ኣሎና። ንሕረድ፣ ሓቂ እዩ ኸኣ። ሚልዮናት ብሚልዮናት ብሚልዮናት ተወፂዕና ኢና። ግን እዚ ፍለጡ፣ ዓለም ጽልኢ እንድያ። ኣብዚ ምድሪ እዚ ከለኻ መንግስተ ሰማያት ክትከውን ኣይትኽእልን እያ። ነዛ ዓለም እዚኣ ኣምላኻ ሰይጣን ኢልዎ መጽሓፍ ቅዱስ። መላኺኣ መለኮት እዩ ማለት ኣይኮነን። መላኺኣ እዩ። ግን ንኹሉ ስርሑን ግብሩን ንዕኡን ንኣጋንንቱን ድዕምኽምኽ ኣቢሉ የሱስ ክርስቶስ ዓንዲ ሕቖም ሰይርዎም እንድዩ። እተሳዕሩ ጸላእቲ እዮም። ሓጢኣት እተሳዕረት ጸላኢት እያ። ሞት እተሳዕረት ጸላኢት እያ። ኩሎም ዓንዲ ሕቖም እተሰብሩ እዮም። ለውሳሳት ከኣ እዮም። ሰቢርዎም። ሕጂ ረኣይ። ምስዚ ኩሉ ግና ገሌና ክንስዋእ ከለና ኣብ ክንዲ ስም ጎይታና የሱስ ክርስቶስ ገሌና ከኣ ክንጸንሕ ይገድፈና። ስለምንታይ? ብርሃን ክንከውን፣ እቲ ምስክር የሱስ ክርስቶስ ምእንቲ ክቕጽል። ግን እዚ ረኣዩ፣ እቲ የሱስ ዝበሃል ዋሕሰይ፣ መድሕን ህይወተይ እንድዩ። እንተሎና ናይ ክርስቶስ፣ እንተ ሞትና ናይ ክርስቶስ ኢና እሞ፣ ኣብ የሱስ ክርስቶስ ረብሓ እምበር ክሳራ ዝበሃል የልቦን። ንኡ እንተገልገልኩም ናይ ዘለኣለም ክትረብሑ ኢኹም። ንሓጢኣት ተገልገልኩም ከኣ ናይ ዘለኣለም ክትከስሩ ኢኹም። ኣየናይ ይሕሸኩም? የሱስ ክርስቶስ። ብዘይ ናቱ ውሕስነት ከመይ ጌርኩም ኣብዛ ዓለም እዚኣ ትነብሩ? ኣብ ሽጋርኩም መን ክሓልፈልኩም እዩ? ኣብ ሓዘንኩም መን ከጸናንዓኩም እዩ? ኣብ ሰኣንኩም መን ክምልኣልኩም እዩ? ኣብ ሕማምኩም መን ክፍውስ? ኣብ ቤት ማእሰርቲ መን ከጸናንዓኩም? ኣብ ክንድኡ ክትሳቐዩ ከለኹም ከ መን ደው ክብለልኩም እዩ? ኣመንቲ እኳ እዚ ብመጠኑ ትርድእዎ ኢኹም። ትርድእዎ ኢኹም ክብል እየ። ይቕሬታ። ስለዚ ጳውሎስ እንታይ ይብል ዘሎ? ዋላ ከም ኣባጊዕ ማሕረዲ እንተቖጸርና፣ ነታ ፍቕሪ ኣብ ክርስቶስ ዘላሲ እንታይ ክፈልየና ክእል? ጭንቀት ዶ ክፈልየና እዩ? ጭንቀት ማለት ከኣ ጸበባ፣ ብኹሉ ከሸግሩኻ ከለዉ። ጭንቀት ኣብዚ ከም ኣብ መንጎ ክልተ ነቓዕ ዝኣተኻ እሞ፣ ብኽልቲኡ ከኣ እቲ ነቓዕ ዝደፋፍኣካ ዘሎ፣ ዝጸምቆካ ዘሎ። እወ፣ ብየማን ብጸጋም እናደፋፍአ ዓቕልኻ ዘጽብበልካ። ከምኡ እንተጨነቐና፣ ምትንፋስ ክንስእን እንተገበሩናስ፣ ፍቕሪ ክርስቶስ ዘቒቖም ከውጽዋ ክእሉ ድዮም? ኣይከውን እዩ ዝብል ዘሎ ጳውሎስ። እወ፣ ጭንቀት፣ ጭንቀት ቀንዲ ስባ እዚ፣ እታ ጸበባ ትብል ቃል እያ፣ እቲ ጸበባ ብክልተ ወገን ኣብ መንጎ ክልተ ነቓዓት ኣትኻ። እዛ ጭንቀት ግና እንታይ እዩ? ሞር ኦር ለስ ከምዚ ስቕጠት ንብሎ፣ ዲፕረሽን፣ ከምኡ ዓይነት እዩ። ፅቕጠት ተረኸብና ኸ ብዙሕ ዝፀቕጠና ዲፕሬሽን ባዕሉ እውን ዋሕስ ኣሎና። ኣብ ፀበባ ዋሕስ ኣሎና። ስደት ከዓ መስጎግቲ ማለት እዩ። ንሱ ዘይኮነ እውን እዚ ተመክሮና ካብ ዓድና ወፂና ንመጀመርያ ግዜ ፋሕ ኢልና ኣሎና። ስደት ዶ ነታ ፍቕሪ ኢየሱስ ክርስቶስ ዘቑቖም ከውፅዋ ድም ኣይትወፅእን እያ። ኩሉ ሳዕ መሰኻኽር ኣለዎ። ሓንቲ ነገር ኣይትጎድልን። እወ፣ ጥሜት ዶ ዕርቃን ዶ ዋሕስ ኣሎና። ዓለምን ምልኣታን ኣብኣ ዝነብሩን ናይ ኣምላኽና እሞ ዝጎድል የልዎን። ፍርሂ ዶ ወይ ሰይፊ መሳርያ በብዓይነቱ ይጎዳእና ብስጋ እምበር፣ ከምቲ ወተሃደር ስለ ሃገሩ ክስዋእ ኢሉ ዘለዎ ዝህብ፣ ከምኡ ከዓ ንሕና ስለ ክርስቶስ ዘላትና ንህብ። ደስ ኢሉና ባህ ኢሉና ንገብሮ። ናትና መድሕን ህይወት ትማልን ሎምን ንዘለኣለምን ኢየሱስ ክርስቶስ ንሱ እዩ፣ ሓደ እዩ። ዝልውጦ ነገር የልዎን። ስም ኣምላኽና ይባረኽ። እንታይ ከኢሉ ጳውሎስ መሊሱ፣ ሞት ኮነ ወይስ ህይወት፣ መላእኽቲ ኮኑ ወይስ ገዛእቲ፣ ካብታ ፍቕሪ ክርስቶስ፣ ካብታ ውሕስነትና ክፈልየና ዝኽእል እዩ። ካብዚ ዝመፁ ሓይልታትን ዘለዉ ሓይልታትን ልዕል ይበሉ፣ ክብ ይበሉ፣ ለጠቕ ይበሉ፣ ኩሉ ዘሎ ፍጥረት እንተኾነ እውን ዝኾነ ይኹን ካብታ ኣብ ክርስቶስ ኢየሱስ ዘላ ፍቕሪ ኣምላኽ ክፈልየና ከም ዘይኮነሉ ኣርጊፀ ኣለኹ እሞ፣ በዚ ኩሉ በቲ ዘፍቀረና ኣፀቢቕና ንስዕር ኢና። እዘን ቃላት እዚአን ክስተውዕሉ ንደሊ። ንሱ ዋሕስና እዩ እሞ ኣብ ግዜና ዘለኣለምን በቲ ኩሉ በቲ ዘፍቀረና ኣፀቢቕና ንስዕር ኢና። ሱፐር ቪክቶርስ ኢልዎ እቲ ቃል ፅርኢ። ካብ ሰዓርቲ ንላዕሊ ኢልካ ትግርኛ ፅቡቕ። ንሕና እንዕወቶ ዓወት ብቋንቋ ስለ ተደምዲሙ ተዓፅዩ ዝተርፍ ኣይኮነን እዩ ዝብል ዘሎ። ግና ብየሱስ ክርስቶስ ተዓዊትና ሕጅን ንዘለኣለምን ቀጥ እንተ ደኣ በልና ንነብር። ዘሸግረና ነገር ከ የልዎን። እንደገና ኣብ ቃል ኣምላኽ ክንብል ደሊ ነዚ ውሕስነትና ኣፀቢቕና ከነረጋግፅ የሱስ ክርስቶስ ኣብዛ ህይወት እዚኣን ኣብታ ትመፅእ ህይወትን ሙሉእ ዘይጉድል መድሕንና፣ ዋሕስና፣ ኢንሹራንስ ናትና። ከመይ ደኣ ነፍስና ዋሕሳ ኮይኑስ እንታይ ኢሉ ንኣና? ንኣምላኽ ርስቱ፣ ንክርስቶስ መዋርስቱ፣ ኣብታ መንግስቱ ማዕረ ክንመቅል እንታወት ኮንና ኢና ክሳዕ ክንዲ ዝግበረልና? ብፍቕሩ ዋሕስና ክኸውን ስለ ዝፈተወ፣ ምልኣቱ ምሳና ክካፈሎ ክማቐሎ ስለ ዝፈተወ። ስለዚ ኣይተፍቅርዎን ዶ ንጎይታ? ከተፍቅርዎ እኳ ይግባእ። ቀዳመይቲ መልእኽቲ ጴጥሮስ ቀዳማይ ምዕራፍ ካብ ፍቕዲ 3። እወ፣ እዚ ንዘይሓልፍን ዘይረክስን ዘይፅምሉን ኣብ ሰማያት ተኣርኒጉልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣብ ጎይታና ኢየሱስ ክርስቶስ፣ ኣቦ ጎይታና ኢየሱስ ክርስቶስ ይባረኽ። ሕጂ ረኣዩ፣ ዋሕስና ረኣዩ። እቲ ዘይደክም ዘይሰዓር ኣብ ባህሩን ተስፍኡን ኪዳኑን ዘይልወጥ፣ ኣብ መንግስቱ ዘይሰዓር መን ክልውጦ? ክብሪ ንስሙ ይኹን፣ ዕቤትን ግርማን። ስለዚ እንታይ እዩ ዝብል ዘሎ? እዚ ዋሕስና እዚ ዘይሓልፍ እንሆለ፣ ዘይፍስም፣ ሕብሩ ዘይልውጥ፣ ርኽሰት ዘየርክቦ፣ ኣብ ሰማያት ተኣርኒብልኩም ዘሎ ርስቲ እዚ ይበሉ። እዚ ዋሕስና እዚ ዘይሓልፍ ርስቲ ኣዳልዩልና ኣሎ። ራእይ ዮሃንስ 21 ምዕራፍ መንብቡ ኣስተውዕሉ። እታ ሓዳስ የሩሳሌም፣ እወ፣ ካብ ሰማይ ክትወርድ ርእየያ እየ። ኣብ ሃዋህው ኮፍ ክትብል፣ ኣብ ሓድሽ ምድርን ሰማይን ኮይኑ ካብኡ ክትወርድ፣ ሞት ጥራይ ግን ምናልባት ትወርድ ትኸውን ኣብ ምድሪ ወይ ግን ትወርድ ርእየያ እየ። ምድሪ ሓድሽ ሰማይን ከይኑ ከይተቐየረ ትወርድ ክንጽበያ ኣይንኽእልን። ምኽንያቱ እዚ ርኹስ ምድሪ እዩ፣ ክቕይሮ እዩ ኣምላኽ፣ ብሓዊ ከጽረዮም ሓድሽ ሰማይን ምድርን እዩ ክኸውን። ምስ ኩሉ ምልኣታ ዋሕስና እያ እሳ። እዚ ዋሕስና ኣዳልዩልና ዘሎ እዩ። ስለዚ ላይፍ ኢንሹራንስ ምስ ጎይታና የሱስ ረብሓ እምበር ክሳራ የብሉን። ኣብዛ ናይዛ ምድሪ እዚኣ መድሕን ህይወት ክትከፍል ትንፋስካ ውፅእ ትብል ወርሓዊ ክትከፍል ወይ በብዓመት ከከም ነናቶም መገዲ ዘለዎም ትንፋስካ ትወፅእ። እዚ ግና ብእምነት ብየሱስ ክርስቶስ ንኡ ሕራይ ብምባል ንኡ ብምእዛዝ ጥራይ ክንድዚ ዝኣክል ምድሓን ኮይኑልና እሞ ሳዕቤኑ ከዓ እዚ ዘይበሃል፣ እወ፣ እዚ ዘይበሃል ኢንሹራንስ ኣሎና ወይ ውሕስነት ወይ መድሕን ህይወት። ናይ ኣብዚ ጎይታና የሱስ ክርስቶስ ዝብሎ እንደገና ኣብ ወንጌል ዮሃንስ 10ይ ምዕራፍ ካብ ፍቕዲ 27 29 ዝብሎ ከነስተብህለሉ ደሊ። ዝገርም ነገር፣ እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸዓ የለልየን፣ ንሳተን እውን ይስዕባኒ። ኣነ ኸዓ ህይወት ዘለዓለም እህበን፣ ኣየ ውሕስነት፣ ኣየ ዕቑባ። ህይወት ዘለዓለም ምስ ምልኣት ዘይጽምዱ፣ ዘይሓልፍ። እወ፣ ፈናፍንቲ ስራሕ፣ ኮራፕሽን ዘይብሉ መንግስቲ፣ መንግስቲ ጽድቅን ቅድስናን ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ሓደ እኳ ኺምንዝዐን ዝኽእል የልቦን። ኣስተውዕል። እቲ ሓይሊ ምርጫ፣ ሓይሊ ፍቓድ፣ ጌና ብኣምላኽ እተዋህበና ስለ ዝኾነ ካብ ፍጥረት ሒዙ ካባና ኣይውሰድን። ስለዚ ንኣመንቲ ብእምነትን ብምርጫን ንነብር። ከምታ ብእምነትን ብምርጫን ዝደሓንና። መሪጽና ክንድሕን ፈቲና ሕራይ ኢልና። ክንነጽጎ ከለና ኸዓ ፈቲና፣ ረዲና፣ ነጺግናዮ ንኸይድ። ብወገን ኣምላኽ ካብ ኢዱ ክምንዝዓኩም ዝኽእል በዓል ቅልጽም የልቦን ኣብ ኩላ ገጽ ምድሪ። ብወገንካ ወይ ብወገንኪ ግና ሓሳብኩም ክትልውጡ ትኽእሉ ኢኹም። ስቓይ ምስ በዝሐ፣ ውርደት ምስ በዝሐ፣ ክንዕንቀፍ ንኽእል ኢና። ግን ኣምላኽ ሓግዘና ከይንዕንቀፍ፣ ኣብ ክንዲ ዕንቅፋት ሞት ክንመርጽ ኣምላኽ ሓግዘና። ብዘይ ጸጋ ኣምላኽ ኣይትከኣልን እያ፣ ምስኡ ግና ትከኣል እያ። ነታ ንሱ ዝሃበና ጽዋዕ ክንሰትያ ንኽእል ኢና። ስሙ ይባረኽ። እወ፣ እዘን ኣባጊዕ ንኣመንቲ ማለት እዩ። ንነፍሲ ወከፍና ድምፅና ፈልጦ፣ ርትዕ ልብና ፈልጦ። እሙንን ሓቀኛን ዋሕስ ስለ ዝኾነ ኸዓ ሓንቲ ነገር ኣየጉድለልናን እዩ። ጸብጽብዎ ኩሉ በረኸትኩም እሞ እንታይ ከም ዝገበረልኩም ጎይታ ኣስተውዕሉ። እዞም ልዑል ልቡ ዝሃብኩም ሰባት ማዕሪኹም እተባረኸ የልቦን። ኣብ ኩሉ ናብራ እዛ ህይወት እዚኣ ዋሕስኩምን ሓይልኹምን ዓቕምኹምን ስም እግዚኣብሔር ኣምላኽና ይባረኽ። እወ፣ እዚኣ እንታይ ኢሉ? ኣቦይ ዝሃበኒ። እወ፣ እቲ ኣንድነት፣ እቲ ሕብረት ናይ ቅዱስ ስሉስ ኣምላኽና። ንሕና ንዑ ክንደልዮ ከለና፣ እወ፣ ስምረት ናይ ኣቦ ኣለና፣ ስምረት ናይ ወልድ ኣሎና፣ ስምረት ናይ ግሩም መንፈስ ቅዱስ ሓደ ኣምላኽ ኣሎና። ንሕና ፈቲና ክሳዕ ዘሎና ኸዓ መን እዩ? መን እዩ ካብ ቅልጽም ጎይታ ፈንቂቑ ክወስደና ዝኽእል? ካብቲ ዕማኾ ናቱ ዓሚኹና ከሎ መን ይሓልፍ? እምበር ኣብ ዓለም ደኣ መን ዘይመውት? መን ምስ ነበረኸ ክንነብር? ዓለም ስቓይ እንድያ፣ ሓጥኣን ዝሳቐዩ እንድዮም። ድፋዕ ጨምዎ ሰትዩ ዲያብሎስ ክንዲ ዘገልገልዎ መሊሱ ጭፍጭፍ ኣቢሎም ስቕ ኢሎም ከገልግልዎ። እኳ ልቡን ቀልቡን ምስ ኣጥፍኣሎም ጨፋጪፉን ዝነበሩ መሰግዶም ናብ ኣምላኽ ከም ዝሃድሙስ መሊሶም ናብኡ ይጠብቁ። ካብዚ ዝዓቢ ዕሽነት ክገብሩ ኣይክእሉን እዮም። ኣየ ዋሕስ፣ ኣየ ዋሕስ። ስሙ ይባረኽ። ኣዋ፣ ዋሕስና ካብ ስልጣናት ምድሪ እንታይ ዘይጎድልና? ዋሕስና ካብ ሕሱማት ሰባት፣ ዋሕስና ካብ ስእነትን ሽግርን ጸበባን ናይዛ ዓለም እዚኣ። ምኽንያቱ ኩሉ ምልኣት ናቱ እዩ። ንዑ ሒዝና ኸዓ ኣጸቢቕና ንኸዶ። እምበኣር ፍቁራተይ፣ ክንድዚ ዝኣክል ካብ ጎይታ ረድኤት ካብ ረኸብና፣ ኣጸቢቕና ክንጠብቆ ይግባእ። እንታይ ከ ኢሉ ጎይታና የሱስ? እቲ ብኣይ ዝኣምን፣ እወ፣ ኣነ ስለ ዝኾንኩ እቲ ደገ ህይወት፣ ብኣይ ኪኣቱን ኪወጽእን መጓሰይ ክረክብን እዩ። እወ፣ ይሓሊ። ሓንቲ ዝጎድል የለዎን ምስ የሱስ ክርስቶስ። መገዲ እምነት ተምሃሩ። ጨኒቓትኩም ዶ? ተሓቢእኩም ምስኡ ተማኸሩ። ነቲ ዝኣምን ኩሉ ይከኣሎ። እወ፣ ዋሕሰይ ኢኻ እንተበልካዮ ዝጎድል ነገር የልቦን። ዋሕስና ኣብዛ ህይወት እዚኣ፣ ዋሕስና ኣብታ ትመጽእ። እወ፣ ክንስዕቦ ከለና ድማ ደድሕሪኡ ዝጎድለና ነገር ፈጺሙ ኣይርከብን። እወ፣ ንዕኡ ነቲ ዝሕልወና ካብ ውድቀት፣ ነቲ ዝሓልወና ካብ ክንደይ ጸበባ፣ ክንደይ ሽግራት፣ ከነመስግኖ ክንውድሶ ይግብኣና። ስለቲ ቃል ኣይቅይርን እዩ። እቲ ምኽሪ ቃል ኣምላኽ ከ እንታይ እዩ? እቲ ቃል ኣምላኽ ከ እንታይ እዩ? ኣዒንትኹም ንላዕሊ ጠምቱ፣ ቋሕ በሉ። ነዚ ኩሉስ መን ገበሮ? እወ፣ ነቲ ዕቤት ስሙ ኣስተውዕልሉ። ንሱ ጎይታ ሰራዊት። ስም ኣምላኽና ይባረኽ። ንሱ ሓያልን ብርቱዕን እዩ። ነቲ ሓደ ይሸሞ፣ ነቲ ሓደ የውርዶ። ሰባት ከኣ እንታይ ይመስሎም? ባዕሎም ንኹሉ ነገር ዝገብርዎ ዘለዉ መስሎም። ነዚ ኩሉ ታዕታዕ፣ ጭራሕ ምራሕ ናይ ሓጢኣት ኣብ ማእከሉ ከለና፣ ረዳኢ ኣሎና። እወ። ብርሃን ምስ ጸልማት እንታይ ሕብረት ኣለዎ? ዋሕስ ስለ ዘሎና። ኣማኒ ምስ ዘይኣማኒ እንታይ ሕብረት ኣለዎ? ዋሕስ ስለ ዘሎና። ካባታቶም ውጹን ተፈለዩን። እወ፣ ክፉእ ነገር ድማ ኣይተናኽፉን ኣይተሓሓዙን። ኣነ ኸኣ ንኣኹም ኣምላኽኩም ኮነኩም፣ ንስኹም ድማ ኣወዳተይን ኣዋልደይን። ዘገርም ዶ ኣይኮነን? ዋሕስና ምስ ጣኦታት ዝነጻጸር ኣይኮነን። ዋሕስና ምስ ጸልማት ዝነጻጸር ኣይኮነን። ግዲ የብሉን ጸልማት ኣብኡ። ኣይኮነን ጸልማት ክህሉ፣ ኣምላኽ ጽላሎት እውን የብሉን። ምኽንያቱ ኣቦ ኩሉ ብርሃን ስለ ዝኾነ። ክንድዚ ዝኣክል ዋሕስ ካብ ሃለወኩም፣ ብዘይ ፍርሂ ብምሉእ ልብኹም ክትስዕብዎን ከተገልግልዎን ትኽእሉ። ንሱ ከብቅዓኩም ይኽእል። ስሙ ይባረኽ፣ ስሙ ይባረኽ። በይኖም ክትኮኑ ከለኹም፣ ንኣብነት መዝሙር ዳዊት 91 እንተ ደኣ ኣቕሊብኩምላ፣ ስርሐይ ኢልኩም ኣንቢብኩማን መርሚርኩማን፣ እዚ ኩሉ ዝብሎ ዘለኹ ክርድኣኩም ይኽእል፣ ክትግንዘብዎ ድማ ትኽእሉ። እምበኣር፣ እዚ ዝብለኩም ዘለኹ ጽውጽዋይ ኣይኮነን። ዋሕስና ሕጂ፣ ዋሕስና ንዘለኣለም። ኣብዚ ሃገር ዘለናዮ እንታይ ኣሎ መስለኩም? ብዛዕባ ዋሕስነት ኢንሹራንስ ብዙሕ ዘረባ እዩ። በብዓይነቶም ካምፓኒስ ኣሎ። ከም ሓደ ተዓዛቢ ዝበሎ፣ "Insurance companies are legal thievery" ኢሉ። ኢንሹራንስ ካምፓኒ ዋሕስነት ዝብላ ሕጋዊ ሰረቕቲ እዩ፣ ብሕጊ ዝሰርቁ። ኣብ ገሊኡ ወገን ሓቁ ኣሎ፣ ርኢና ኢና፣ ጉድ ኢና ንርኢ። ውላድ ተለካ ወዲ 17፣ 18 ዓመት ክኸውን፣ ሕጂ ናይ 18 ኮሌጅ ክጅምር እንድዩ። ማኪና ኣብ ኣሜሪካ ነሰሰሪ ኢቪል እያ እምበር ደስታን ፍስሃን ኣይኮነን። ምንታይ ቤት ትምህርቲ ኸይድ? ስለዚ መንእሰይ እዩ እሱ። እቲ ሕጊ ብዘይ ኢንሹራንስ ክትዝውር ኣይትኽእልን ኢኻ ኢሎም ከረቡ ኢሎም ዝሕዝዎ። ክትህልወካ ኣይትኽእልን እያ ማኪና። ክትግዛእን እንዳ ኢንሹራንስ ክትኣቱን ሓንቲ እያ። ስለዚ እሱ መንእሰይ እዩ፣ ከም ዓበይቲ ሓላፍነት ክስከም ኣይክእልን ኢሎም ሓመድ ኣስሕን ነብሉኻ። ጨፍጪፎም ጨፋጪፎም ድማ ጥዋዕዋዕ ኣብሉኻ። ኣብዚ እንሀልኩም ዋሕስ የሱስ ክርስቶስ ኣብ ኩሉ ኢንሹራንስ እሞ ሳንቲም ከኣ ኣይትኸፍልን። ኩሉ ብናጻ፣ ጥዕናኻ ብናጻ። እዚ ኣየር ተስተንፍስዎ ዘለኹም፣ ማዩ ትሰትይዎ፣ መሬቱ እትሓስዎ፣ ትረግጽዎ፣ ድላይኩም ትገብርዎ፣ ግብሪ ክፈሉ እባ ዝብለን ጎይታና የሱስ ንኩለን መንግስታት ዓለም ክፈሉ ንግብሪ። መሬተይ ወርቅን ብሩን ኳዒትኩም ልባን ቀልባን ኣጥፊእኩምላ ንመሬተይ ግብሪ ክፈሉ። ውቅያኖስ ትጥቀምሉ፣ ዓሳታት ትገፉ፣ ግብሪ ክፈሉ። ኩሉ ኩሉ ናይ ኣቑሑት በብዓይነቱ ዝጥቀምሉ ዙርያ ኣብ ዓለም ዘሎ ዝኸዱ ሓፃውንትን ዘይከዱ ናይ ኩሉ ግብሪ ክፈሉ ተዝብሎም ክንደይ ኣውያት ዘይምኾነን። ንሱ ግና ብናጻ። ሓለፋ ኩሉ እምበኣረይ እቲ ዝዓበየን ዝበለጸን ውሕስነት ዘዛርበና ዘሎ ብዛዕባ ነፍስና እዩ። ጎይታና የሱስ ሕጅን ንዘለኣለምን ዕቑባና እዩ እሞ ኣብኡ ጸኒዕና ክሳዕ ዘሎና ካብ ኢዱ ክምንዝዓና ዝኽእል ስልጣን የልቦን። ብሓይሉ፣ በቲ ሓይሊ ዝህበና ክርስቶስ ንኹሉ ንኽእሎ። ኣብዚ ደው ክንብል ጎይታ ባርኽኩም።